بدن ቅዱሳን ዝተነደቀት ተዋህዶ እያ ሐቀኛ ሃይማኖት ካብ ጥንቲ ዝነበረት ብባህርያታ ዘይትንኽነቕ بدن ቅዱሳን ዝተነደቀት ተዋህዶ እያ ሐቀኛ ሃይማኖት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሪክ ሐዋርያ ቅዱስ ማትያስ ማለት ፀሐይ መተካእታ ጸጋ እግዚአብሔር ማለት እዩ። ነገዱ ካብ ዳን ሃገረ ስብከቱ ሃገረ በላተሰብ ዕረፍቱ 8 መጋቢት ኮይኑ ቁጽሩ ከዓ ካብ 12 ሐዋርያት እዩ። ቅዱሳን ሐዋርያት ናብ ደብረ ዘይት ድሕሪ ምእካቦም ካልኣይ ኣብ ቤተ ሰማኒ ተኣኪቦም ዕንጨይቲ ውዱቕ ምስ ገበሩ ንማትያስ ሃገረ በላተሰብ በጻሕቶ እሞ ነታ ዕድሉ ዝሃበቶ ድማ ከበልዑነ እዮም ከይበለ በታ ጎይታ ናብ ማእከል ተኸልኡ ልኸኩም ኣለኹ ዝበላ ቃል ብምዝካር ተጸናኒዑ ናብቲ ሃገር ተበገሰ። ማትያስ ሐዋርያ ናብታ መጀመርያ ዝኣተወ ዓዲ ንግዚኡ ስብከቱ ስለ ዝጀመረ ብግዚያዊ ስራይ ተዓዊቶም 2 ኣዒንቱ ኣዒሮም ናብ ቤት ማእሰርቲ ኣእተውዎ። ማትያስ ድማ ኣዒንቱ ክጥዕያሉ ናብቲ ዝለኣኾ እግዚኣብሔር ጸሎት ገበረ እሞ ክልቲኤን ኣዒንቱ ከንቀደመን ጠየን ረኣያ። ጎይታ ከዓ ተገሊጹ በዚ ወሪድካ ዘሎ ማእሰርቲ ጽናዕ ካብ ኩሉ ድማ ከድሕነካ እየ ኢሉ ንኸውፅኦ ንእንድርያስ ሐዋርያት ሰደደሉ። ከምኡውን ንእንድርያስ ክሰደሉ ከሎ ብዛዕባ ረሓቕ መንገዲ ከይትጭነቕ ናብኡ እትኸይን መርከብ ክትረክብ ኢኻ ንማትያስ ሓሪዶም ንኽበልዕዎ ኣሲሮምዎ ስለ ዘለዉ ንኽሕረድ ድማ ስለ ሰምዓት ጥራይ እየን ተሪፈንኦ። ስለዚ ሕጂ ኪድ በሎ። እንድርያስ ድማ ብግስ ምስ በለ ሓለቓ መርከብ ረኺቡ እዛ መርከብኩም ናብ እያ እትኸይድ ኢሉ ተወከሶ። ንሱ ድማ ናብ ሃገረ በላተሰብ እያ ትብገስ በሎ። እንድርያስ ድማ ሰብ ካባ ይሃድም ንስኻትኩም ከዓ ናብኣ እትኸዱ እንተኾነ ግዳ ገንዘብ ዋጋ መስረሪ የብልናን እምበር ምሳኹም ግዳ ናብዛ መርከብኩም ተማልኡና ኢሉ ነቲ ሓለቓ መርከብ ለመኖ። እቲ ሓለቓ መርከብ ዝመስል ዝነበረ ግን ጎይታና ኢየሱስ ክርስቶስ እዩ። ብድሕሪ ብዙሕ ምጥያቕ እውን ወረ ካብቶም ገንዘብ ዝኸፍሉስ ንስኻትኩም እኳ ትሕሹና በሎ። ቅጽል ኣቢሉ ከዓ በሉ ከይተበገስና ከሎና እንጌራ ተመገቡ ኢሉ ነቶም መራሕቲ መርከብ መሲሎም ዝሰርሑ ዝነበሩ 2 መላእኽቲ ማዲ ክቕርብሎም ኣዘዞም። እሞ ከም ትእዛዙ ማዲ ኣቕሪቦም መገብዎም። መገዶም እናኸዱ ከለዉ ድማ ሐዋርያት ምዃኖም ገለጹሉ። ምስ እንድርያስ ድማ 2 ንኡሳን ኣርድእት ነበሩ። ጎይታ ከይፈለጥዎ ናብ ወደብ እቲ ባሕሪ በጽሑ እሞ እንድርያስ ሐዋርያ ግን እቲ ሓለቓ መርከብ ኮይኑ ክርእዮን ክዛረቦን ዝነበረ ሽዑ ፈለጦ። ከምዚ ከዓ በለ ኮንኩ ንቡረ ምስለ እግዚእየ ዛቲ ዕለት ብሩክ ትምልኣለየ ኢሉ ኣመስገነ። እንድርያስ ድማ ነቶም ኣርድእቲ እዚ ኩሉ ጽቡቕ ገይሩልና ኢልና ከነመስግኖን ከዛረበና ዝወዓለስ እምበር ጎይታ እዩ ኢሉ ገለጸሎም። እሳቶም ድማ ብግዲኦም እቲ
እቲ ንስኻ ጸሎት እናገበርካ ኸለኻ ንሕና ድማ ደቂስና ኸለና ጻዓዱ ኣሙራታት መላእኽቲ ኣብ ልዕሌና እናዞሩ ናብ ገነት ኣትዮምና። ጎይታና ኢየሱስ ክርስቶስ ከዓ ናብ መንበር ተቐሚጡ መላእኽቲ ከቢቦምዎ ንኣኻትኩም ን12 ሐዋርያት ከዓ 10 መላእኽቲ ከቢቦምኹም ርኢና ኢሎም ነገርዎ። በዚ ነገር እዚ ድማ እንድርያስ ብዙሕ ተሓጐሰ። ምስ ክልተ ኣርድእቱ ኮይኑ ከዓ ናብቲ ማትያስ ተኣሲሩሉ ዝነበረ ቤት ማእሰርቲ ኸደ እሞ እቲ ቤት ማእሰርቲ ንኽንደይ ጽኑዕ መፍትሕ ተዓጺዩ ዝነበረ ድፍእ እንተበልዎ ተኸፈተሎ። ምስ ሃዋርያ ማትያስ ተራኺቦም ድማ ተዘራረቡ። ሃዋርያ ማትያስ ድማ ነቲ ናቱ ካብ ቤት ማእሰርቲ ምውፃእ ትሑዝ ገይሩ በሉ ነዞም በብሓደ ክበልዑ ተባሂሎም ተኣሲሮም ዘለዉ 123 ሰባት ንኽወፁ ጸሎት ንግበረሎም ኢልዎም ጸልዮም ድማ ኣውፅዎም። እቶም ክልተ ኣርድእተ እንድርያስ ሮፎስን እስክንድሮስን ከዓ ደመና መጺኣ ጴጥሮስ ዘለዎ ቦታ ኣብጽሓቶም። እንድርያስን ማትያስን ድማ ወታደራት መጺኦም ሃደባት ቤት ማእሰርቲ ክሳብ ዝፈልጡ ካብ መሬት ልዕል ኢሎም ተፈልዮም ናብ ጠፈር ኮይኖም ተጸበይዎም። ነቶም ክሕረዱ ዝተመደቡ ዝውሰዱ ልኡኻት ወታደራት ምስ መጹ እቲ ቤት ማእሰርቲ ተኸፊቱ ጋህ ኢሉ እቶም ዓለውቲ 7 ወታደራት ድማ ዛሕዛሕ ኢሎም ሞይቶም ጸንሕዎም ንድሕሪት ተመሊሶም ናይቲ ቤት ማእሰርቲ ምኽፋቱን ናይቶም ሓለውቲ ሞትን ንምኳንንቶም ኣርድእዎም። እቶም 123 ንኽብልዑ ናብ ቤት ማእሰርቲ ኮይኖም መዓልቲ ሞቶም ዝጽበዩ ዝነበሩ ሰባት ድማ ካብ ቤት ማእሰርቲ ምስ ወጹ እቶም ክወዝዎም ዝመጹ ዓቀይቶት ከይበልዓና ከመይ ጌርና ደኣ ክንውዕል ኢና ሙታዶ ከይንበልዕ ወይሲ ዓበይቲ ዓዲ ኣኪብና ዕንጨይቲ ውዱእ ጌርና ዕንጨይቲ ዝበጽሓቶ ሓሪርና ተመጊብና ክንውዕል ኢሎም ነቶም መኳንንቶም ኣመልከትሎም። ንግዚኡ ሙታት ክበልዑ ምስ ተሰማምዑ ግን መምተሪ ካራታቶም ሒዞም ተቐራረቡ። ኣብዚ መንጎዚ እንድርያስ ስለ ዝረኣዮም ጸሎት ገበረ እሞ እተን ካራታት ሒዘን ዝነበረ ኣእዳም ምንቅስቓስ ኣበያኦም። እቶም ናይ ሙታት ጥቡሖት ክበልዑ ዝጽበዩ ዝነበሩ መኳንንቶም ድማ ጠምዮም ነዚ ተግባር እዚ ዝገብርዎ ዘለዉ እኮ እቶም ነቶም ንቐለብና ኢልና ናብ ቤት ማእሰርቲ ኣቐሚጥንዮም ዝነበርና 123 እስራት ካብ ቤት ማእሰርቲ ዝወጽኡ መሰርያን ጠንቈልቲ እዮም እናበሉ ብኸያት ቈልዑ በኸዩ። ኣዝዩ ጥሜት ምጸንዖም ድማ ካብ ኩልና ብጥሜት እንመወሲ ናብዛ ዓዲ ዓበይቲ ኣኪብና ዕንጨይቲ ውዱቕ ንግበረሎ እሞ ዕንጨይቶምን ዝበጽሓቶም በብሓደ እናውፃና ክንበልዖም ኢሎም ዕንጨይቲ ኣውዲቖም 7 ሰባት በጽሓቶም። ካብኦም ድማ ሓደ ጨካን ወላዲ ስለ ዝነበረ ወደይ ኣለኒ እሞ ኣብ ክንዳይ ንዕኡ ሓሪርኩም ብልዑ ንዓይ ግን ሕደጉኒ በሎም። እቲ ወዱ ድማ ዝርርሃሉ መሲልዎ ኣቦይ መዓረይ ኣነ ንእሾይ ስለ ዝኾንኩ ክሳብቲ ንስኻዮ ዘለኻ ዕድመ ዝበጽሕ ሕደገኒ እንዶ በሎ። እቲ ጨካን ወላዲ ግን ክሰምዖ ፍጹም ኣይደለየን። በዚ ነገር እዚ ድማ ኣሓሊፉ ኣወፈዮ። እንድርያስ ሃዋርያ ግን ነዚ ተግባር እዚ ምስ ረኣየ ሙታት ከይበልዑ ጸሎት ገይረ።
ዝሰማዓኻኒ ኣምላኽ ሕጂ እውን እዞም ብሂወት ዘለዉ ከይሕረዱ ጸሎተይ ይስምዓኒ ኢሉ ጸሎት ገበረ እሞ እተን ተሳሒለን ዝተቐረባ ኻራታት ንግዚኡ ከም ስምዒ መኸኻ እቶም ተጸበይቲ ስጋ ድማ ከም እንደገና ኣማሪሮም ኣዝዮም በኸዩ። እንድርያስን ማትያስን ድማ ካብቲ ዝቐነይዎ ጠፈር ብእትእዛዝ እግዚኣብሔር ናብ ምድሪ ወረዱ። እቶም ኣረማውያን ድማ እንኳዕ ደኣ ናብ ኢልና ወድቑ እምበር ካብቲ ዝገበሩና ዝገድድ ክንገብሮም ኢና ኢሎም ብገመድ ኣሲሮም ናብቲ ዓዲ እናጓተቱ ደሞም ዛሕዛሕ እናበለ ኣዘርዎም። እዚ ኣያኽሎምን እዩ ኢሎም ድማ ናብ ጽኑዕ ቤት ማእሰርቲ ኣትዮም ሓያላት ሓለውቲ ገበሩሎም። ቅዱሳን ሐዋርያት ግን ደሞም እናዋሓዘ ኸሎ ነዚ ኣብዛ ዓዲ እዚኣ ዘሎ ጣዖት ኣጥፊእኻ ነዞም ህዝቢ እምነትካ ሂብካ ምሕረትካ ኣውርደሎም ዝብል ጸሎት ገበሩ። ኣብቲ ተኣሲሮምሉ ዝነበሩ ቁሉሕ እንተበሉ ድማ ምስሊ ጣዖት ስለ ዝረአዩ ካባኻ ማይ ኣይ ወፂኡ ነዛ ሃገር እዚኣ ይምልኣያ ኢሎም ብትእምርተ መስቀል ዓተብዎ እሞ ካብቶም ሰባት ሓደ ወፂኡ ዝድሕን ከይርከብካ ቅዱስ ሚካኤል ከዓግቶም ጸሎት ገበሩ። ከም ልመንኦም ሰሚሩሎም ከዓ ማይ ኣይ ወሪዱ ነታ ዓዲ ክሳብ ዓንቀራ መልኣ። ነቶም ሰብእቶም ዓዲ ድማ ክሳብ ክሳወዶም ወሓጦም። ድሕሪ ምውሓጦም ግን እዚ ኹሉ ወሪድና ዘሎ እኮ በቶም ክልተ ዝገፋዕናዮም ሰባት እዩ። ስለዚ መታን ክንመሓር ብኣምላኽም ንእመን ኢሎም ብምልኦም ኣመኑ። እንድርያስ ሐዋርያ ድማ እምነቶም ምስ ረአየ ነቲ ውሒጥዎም ዝነበረ ማይ ኣይ ብመስቀሉ ባሪኹ ጠጠው ኣንበሎ። ካብቶም ዝደሓኑ ደቂ ዓዲ 7 ሰባት ናብቲ ሐዋርያ ዘለዎ ቦታ ብምኻድ እዚ ህዝቢ እዚ በኣምላኩም ኣሚኑ እዩ ኢሎም ነገርዎም። ሐዋርያ እንድርያስ ድማ እቲ ንሓደ ወዱ ንማሕረሪ ሓሊፉ ዝሃበ ምስኦም ስለ ዝረአዮ እዚ ማይ ኣይ ክሳብ ፈጺሙ ናብ ዝነበሮ ተመሊሱ ዝሃድእ ማለት ዝዝሕል ናብቲ ሰብ እተሓድሉ ዝነበርኩም ቦታ ንዑናይ ሕለፉ በልዎም። ሐዋርያት ድማ ደድሕሪኦም ሰዓብዎም። ናብቲ ዝተባሃለ ቦታ ምስ በጽሑ ድማ ቅዱሳን ሐዋርያት ጸሎት ገበሩ እሞ ነቶም ዘይካ ምሕራር ሰብ ካልእ ስራሕ ዘይነበሮም 7 ሰባትን ንወዱ ንማሕረድ ሓሊፉ ዝሃበን ምድሪ ተኸፊታ ወሓጠቶም። ብድሕሪ እዚ ሐዋርያት እንደገና ጥዑይ ማይ ክዘንም ጸሎት ገበሩ እሞ ጥዑይ ጽሩይ ማይ ዘነመ። እቶም ብማይ ኣይ ዝሞቱ ኩሎም ድማ ተንስኡ። በዚ ነገር እዚ ሐዋርያት ኣብ ልዕሊ ከኣመኑ ዝጸንሑ ዝርእይዎ ዝነበሩ መንክራት ናብ እምነት ክርስቶስ መቀራረቢ ደኣ እምበር ናይ ጭኮና ከም ዘይኮነ እዚ ክርዳኣና ይኽእል። በዚ ዝተገልጸ ተኣምራት ድማ ነቶም ብሂወቶም ዝጸንሑ ካብ ሞት ዘተንስኡን ብሓደ ኮይኖም ናብታ ደም እንድርያስን ማትያስን ሐዋርያት ዝፈሰሰ ዓዲ ቤተ ክርስቲያን ሃነጹላ። ነቶም ደቂ ዓዲ ኩሎም ድማ ጠሚቖም ስጉኡን ደሙን ሂቦም ሕሙማቶም ፈዊሶም በእምነቶም ክጸንዑ ደቆም ደቂ ደቆም ቃል ወንጌል ክነግሩ መኸርቦም። ነታ መብላዕ ሰብ ዝነበረትኩም ልማድ ገዲፍኩም ድማ ሰብ ዝበልዖ ጥራይ ክትበልዑ ሓደራ ንብለኩም ኣሎና በልዎም። ቅዱሳን ሐዋርያት ካብቲ ዓዲ ክወፁ ኸለዉ እቶም ሰብእቲ ዓዲ ሓደስ ሳምንቲ ስለ ዝኾንና
እግሪ ከተትኩልና ምሳና እንተ ትቕንዩልና ዝሓሸ ነይሩ ኢሎም ኣዝዮም ለመንዎም። ነዚ ልመና እዚ ሓደስ ሳምንት ድማ ጎይታ ልመናኦም ክፍጽመሎም ቅዱሳን ሐዋርያት ሓደ ሰሙን ምስኦም ክቕንዩ ነቶም 8 ሰባት ምድሪ ኣፍ ከፊታ ዝወሓጠቶም ድማ ምሕረት ክገብሩሎም ጸዊዑ ነገሮም። ቅዱሳን ሐዋርያት ድማ ኣብ ልቦም ስለ ዝጸንሐ ቀልጢፎም ጸሎት ገበሩ እሞ ኣተንስእዎም። እቶም ዝተንስኡ ድማ ናብ እምነት ብጾቶም ስዒቦም ቃል ወንጌል ተቐበሉ። ኣማደ ቤተ ክርስቲያን ሐዋርያት ኣስተምህሮኦም ምስ ኣተኻኸሉ ነቶም ኩሎም ኣመንቲ ብሰላም ተፋነዎም። ስራሕ ስብከት ወንጌሎምን ምቕጻን ድማ ናብ ዘይበጽሕዎ ክበጽሑ ካብቲ ዓዲ ወፂኦም ከዱ። ምስክር ዕረፍቲ ሐዋርያ ቅዱስ ማትያስ ሐዋርያ ናይ ይሁዳ መተካእታ ኮይኑ ምስ 12 ሐዋርያት ስለ ዝተቖጽረ እንጨይቱ ንሃገረ በልዓቲ ሰብ ስለ ዝበጽሓቶ ምስ ሐዋርያ እንድርያስ ብሕብረት ስብከተ ወንጌሉ ኣብ ዝብጽሓ ምስ ኣብጽሐ ኣብ እዋን ዕረፍቱ ንደማስቆ ሶርያ ከደ። ኣብ መጀመርያ ስብከቱ ነቶም ሰብቶም ዓዲ ከስተምህሮም እንከሎ ንምንታይ እግዚኣብሔር ዝኣክል ፈጣሪ ገዲፍኩም ንፍጡር እምኒ እተምልኹ ሕጂ እውን ዘረባይ ሰሚዕኹም ናብ ሰማይን ምድርን ኩሉ ፍጥረትን ዝፈጠረ ጎይታናን መድኃኒናን ኢየሱስ ክርስቶስ ምእማን እዩ ዝጠቕመኩም ኢሉ ሰበኸሎ። እቶም ብጎኒ ኮይኖም ጽን ዝብሉ ዝነበሩ ደቂ ዓዲ ድማ እዚኦም ደኣ ካብቶም 12 ሰባት ንዓለም ክህውኽዋ ዝተለኣኹ ሰበይቲ ካብ ሰብኣያ ዝፈላለዩ ዕሉላት መሰርያን እንድዮም ንሓዞም ኢሎም ተቐዳዲሞም ንማትያስ ሒዞም ኣጽኒዖም ኣሰርዎ። ብድሕሪ እዚ ድማ ምእሳር ጥራይ ኣያኽሎን እዩ ኢሎም ኣብ ሃዲግ ዓራት ሓጺን ኣቐሚጦም ብትሕቲኡ ሓዊ ኣጉዶም ገዲፎምዎ ከዱ። እንተኾነ ኣብ ሳልስቱ መጺኦም ሕጅስ ሓሪሩ ሓመድ ሓሙኽሽ ኮይኑ ክጸንሐና እዩ ኢሎም መጺኦም እንተራይዎ ስጉኡ ሲትረፍ ክዳን እኳ ከይተንከየቆ ሊሕሊሕ ክብል ረኸብዎ። ካባታቶም ነዚ ተኣምራት እዚ ምስ ረኣዩ ኣመኑ። ንሱ ግን ን18 መዓልታት ዝኣክል ናብታ ዝኣሰርዎ ዓራት ሓጺን ቀነየ። እቲ ንማትያስ ከንድዶ ተባሂሉ ዝተኣጉደ ሓዊ ድማ ከይጠፍዐ 25 መዓልቲ ቀነየ። እቶም ከም ወርቂ ክፍትንዎ ዝቐነዩ ምንም ክነድድ ስለ ዘይከኣለ ከም ሓደ ህፃን ድማ መልክዑ ተሓዲሱ ተኸሊዑ ብምርኣዮም ካብቲ ነበልባል ሓዊ ኣውፅዎ። ብድሕሪዚ ኩሎም ብዘይካ ሓደ ጎይታናን መድኃኒናን ኢየሱስ ክርስቶስ ኣብ ሰማይ ይኹን ኣብ ምድሪ ካልእ ኣምላኽ የልቦን ኢሎም ኣመኑ። ማትያስ ከዓ ነቲ ኩሉ ኣብ ልዕሊ ዝፈጸሙ ክፍኣት ሕድገት ገይሩ እምነቶም ብምቕባል ባርከስ እምነትኩም መታን ፍጹም ክኸውን ኣማልኽትኩም ዘለዎ ምኵራብ ምስ ትሕዝትኡ ናብ ባሕሪ ደርብይዎ ስለ ዝበሎም ከም ዝበሎም ናብ ባሕሪ ደርበይዎ። ሐዋርያ ማትያስ ድማ ናብቲ ዓዲ ቤተ ክርስቲያን ኣህኒጹ ነቶም ኣመንቲ ኩሎም ናብታ ዝተሃንጸት ሓዳስ ቤተ ክርስቲያን ኣጠሚቑ ካብኦም ብሰላም ተፋንዩ ፍልዕዋን ናብ እትበሃል ዓዲ ምስ ከደ ብሽምግልና ዓረፈ። ሰላም እብል ለዘተሃሬ ወተፈቅረ ህየንተ ይሁዳ ይትሃለቁ ምስለ ሐዋርያት ውረ ከዊኖ ማትያስ በላለ እኩያን ሄረ
ስጋሁ ቅዱስ ወጠወም ወደሞ ክቡረ ህየንተ ዝንቱ ሲያሰይዎ ከመዳም ሳረ። መጽሐፈ ፄው አሰናዳኢ መምህር ያዕቆብ ጸጋ ዘአብዘወልድ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ካብ ጥንቲ ዝነበረት በባህርያታ ዘይትንቅነቅ ብደም ቅዱሳን ዝተነደቀት ተዋህዶ እያ ሐቀኛ ሃይማኖት። ካብ ጥንቲ